ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣሎኒ። ዕዱመይ በረኸት ሃይለ ካብ ኖርወይ እዩ። ሎሚ እነካይዶም ዛዕባታት ክልተ ወይ ሰለስተ ክኾኑ እዮም። መጀመርታ ብዛዕባ ብሩራዊ ኢዮቤልዩ ባጤራ ናቕፋ ቁሩብ ርእይቶኡ ክህበኒ እዩ። ካብኡ ቀጺልና ብዛዕባ ዘሎ ኩነታት ኣብ ከባቢና ክንዛረብ ኢና። እቲ ቀንዲ ዛዕባና ግን ብዛዕባ ቅዋም ክኸውን እዩ። ሓደ ካብቶም ብዛዕባ ቅዋም ብዙሕ ግዜ ዝዛረቡን ንቅዋም ኣመልኪቶም ዝተፈላለየ ንህዝቢ ዝጠቅም ሓሳባት ዘቕርቡን መንእሰያት ምዃኑ ይፍለጥ። ስለዚ በረኸት፣ ዕድመይ ኣኽቢርካ ስለ ዝመጻእካ ኣመስግነካ። ኣብ ሓጺር ግዜ ኢና ንራኸብ ዘለና። ብዛዕባ ናይ ባጤራ ናቕፋ ከም ኤርትራዊ ንኤርትራ ዘለዎ ጥቕሚ ወይ ንኤርትራ እንታይ እዩ ማለት ናትካ ርእይቶ ክሰምዕ ደሊ እየ። ድሕሪኡ ብዛዕባ ዘሎ ኩነታት ናይ ሰላም ዝምልከት ከመይ እዩ ርእይቶኻ ንኤርትራ ብዘለዎ ብዝርኢ ዓይኒ ማለት እዩ ክሰምዕ ክደሊ እየ። ድሕሪኡ ብዛዕባ ቅዋም ክንዛረብ ኢና እሞ ናባኻ ክገድፎ እቲ ማይክ። የቐንየለይ ሹሻይ፣ ሰላም ቀኒኻ ክትከውን ሙሉእ ተስፋ ኣለኒ። ዳርጋ ድሕሪ ንውሕ ዝበለ ግዜና ተራኺብና። ከምዚ ዝገለጽካዮ ትማሊ ዕለት 29 ወርሒ 11 መበል 25 ዓመት ብሩራዊ ኢዮቤልዩ ባጤራ ናቕፋ ኤርትራ ብወግዒ ናብ ኣገልግሎት ዝወዓለሉ እዩ ነይሩ። ከምቲ ዝተዓዘብካዮ ዋላ ኣቐዲምና ኢንተርቪው ምግባርና ዝገለጽካዮ ብዙሕ ሸፈነ ኣይረኸበን። ሓደ ካብቲ ዝስምዓካ ነገር ናይ ኤርትራ ኩነታት እዩ። ምኽንያቱስ ባጤራ ናቕፋ ሓደ ካብቲ ዝዓበየ ታሪኻዊ ፍጻመ ናይ ህዝቢ ኤርትራ እዩ። ህዝቢ ኤርትራ ላዕላዊ ሃገር ምስ ኣረጋገጸ፣ ላዕላዊ ህዝቢ ምስ ኮነ፣ ሓደ ካብቲ ምልክት ላዕላውነት ናይ ህዝቢ ኤርትራ ዝነበረ ወይ ሓዳሩ ዝወጸሉ እንተነይሩ፣ ወግዓዊ ናቱ ባጤራ ኣብ 8 ታሕሳስ 1997 እዩ ገይሩ ማለት እዩ። ስለዚ እቲ ባጤራ ናቕፋ እውን ሓደ ካብቲ መግለጺ ናይ ህዝቢ ኤርትራ ብብርኩ ወይ ብእግሩ ጠጠው ዝበለሉ ዓቢ ታሪኻዊ ፍጻመ እዩ። ምናልባት ሕጂ ምስቲ ዘሎ ኩነታት ህዝቢ ብዙሕ ኣቓልቦ ዘይገብረሉ ይኽእል እዩ። ንብዙሕ ዘይተረጋግአ ኩነታት ተቓሊዕና ስለ ዘለና ዳርጋ ብዙሕ ሸፈነ ኣይተዋህቦን። ኣብ ዓድና ሰላም ነይሩ፣ ማዕርነት ነይሩ እንተዝኸውን፣ ከምቲ ስሙ ናቕፋ፣ ኣመጻጽኣ ታሪኻዊ ስሙ ማለት እዩ፣ ብሓበንን ብኩርዓትን ዝዝከረሉ ኣጋጣሚ ዕለት ክኸውን እዩ ዝግባእ ማለት እዩ። ከምቲ ዝገለጽዎ ኣመጻጽኡ ተሪእናሲ፣ ካብታ ኣዝያ ታሪኻዊትን ምልክት ጽንዓትን ትእምርትን ዝኾነት ከተማ ናቕፋ ዝመንጨወ እዩ። ምናልባት እቲ ታሪኽ ናይ ናቕፋ እንድሕር ርኢናዮ ብዙሕ ብዛዕባ ታሪኽ ዝተጻሕፈ ኣሎ። ታሪኽ ናይ ናቕፋ፣ ናቕፋ እተን ሓንቲ ካብተን ከተማታት ናይ ኤርትራ ኣብ ግዜ ጋድሊ ህዝቢ ኤርትራ ምስ ተሓረራ ካብ ነጻ ምስ ወጻ ጸላኢ ዳግማይ ዘይሓዛ ሓንቲ ንሳ እያ ነይራ። ብዙሓት ከተማታት ተታሒዘን መሊሰን ናብ ኢድ ጸላኢ ወዲቐን እየን። ናቕፋ ግን ብዙሕ ርብርብ ዝተኻየደላ፣ ዳርጋ ሽዱሽተ ግዜ ሰራዊት ናይ ኢትዮጵያ ናይ ደርግ ንክሕዛ ፈተነታት ኣካይዱ። እቲ ዝተኻየደ ሽዱሽተ ወራራት ኣዝዩ ንሓንሳብን ንሓዋሩን ነቲ ሰውራ ኤርትራ ንምድቋስ እዩ ዝካየድ ነይሩ። ገሊኡ ብፍላይ እንተሪእናዮ 503 ዲቪዥን ናይ ኢትዮጵያ ካብ ኣብ ሶማል ዝነበረ ምኩራት መራሕቲ ናይ ኲናት ዝነበሩ፣ ኣዝዮም ምኩራት ተዋጋእቲ ዝነበሩ፣ ግብረ ሃይል ዝፍለጥ ልዑል ብቕዓት፣ ወታደራዊ ብቕዓት ዝነበሩ ናይ ኢትዮጵያ ሰራዊት ካብ ኦጋዴን፣ እቲ ምስ ሶማል ዝጋጠም ዝነበረ፣ ተሳሒቡ መጺኡ። ኣብቲ ናይ ሓምሻይ ዛዛሚ ተባሂሉ ነቲ ኲናት ንክድምስሶ፣ ነቲ ዝነበረ ቃልሲ ህዝቢ ኤርትራ ሓንሳብን ንሓዋሩን ንክድምስሶ ተባሂሉ እዩ። ምኽንያቱ ናቕፋ እታ ማእከል ሕመረት ሰውራ ኤርትራ እያ ነይራ። እዚ ብምሉእ ናይ ህዝባዊ ግንባር ሆስፒታላት፣ ናይ ሜካኒክስ፣ ኩሉ እቲ ነቲ ግንባር ዘድልዮ ዝነበረ ቤዝ፣ ወተሃደራዊ ቤዝ ንሳ እያ ነይራ፣ ወይ እንታይ ዝበሃል ወተሃደራዊ መዓስከር ናይ ህዝባዊ ግንባር ንሳ እያ ነይራ ማለት እዩ። ናቕፋ እንድሕር ተታሒዛ እቲ ሰውራዊ ዳርጋ ሙሉእ ሙሉእ ከብቅዕ ተኽእሎ ስለ ዝነበሮ ብዙሕ ምርብራባት ተኻይዱ እዩ። ሕጂ እቲ ናይ ናቕፋ ስም፣ እቲ ታሪኽ እንታይ ማለት እዩ? ምልክት ኣብቲ ሰውራ ኤርትራ ታሪኻውን ስነ ልቦናውን ምስጢር ብዙሕ ሒዙ ኣሎ ማለት እዩ። ምክንያቱ እቲ ናቕፋ ነቲ ቃልሲ ክዕወት ከም ዝኽእል ምልክት እዩ ነይሩ ማለት እዩ። ነቲ ሰውራ ህዝቢ ኤርትራስ ኣብ መዛዘሚ ክበፅሕ ከም ዝኽእል እቲ ዝተኻየደ ርብርብን ፅንዓትን ከም ምልክት ከም ሳምፕል እዩ ተወሲዱ። ስለዚ እቲ ናቱ ታሪኻውን ስነ ልቦናውን መልእኽቲ ዓብዪ ነይሩ ማለት እዩ። ሕጂ ምስኡ ተሓሒዝካ እቲ ናይ ናቕፋ ካረንሲ ምምፅኡ ከዓ ከምኡ ክኸውን ኣብቲ ዕዳጋታት ዓለም ብፍላይ ኣብቲ ከባቢ ናብቲ ቀርኒ ኣፍሪቃ ተወዳዳሪ ሓይሊ ዘለዎ ኢኮኖሚ ክህልዎ ይግባእ ነይሩ። ኣንፎርቹኔትሊ ግን እቲ ኩነታት ከምኡ ይኮነን ዘሎ። በዚ ኣጋጣሚ ነቲ ንዕኡ ዲዛይን ዝገበረ ኣሜሪካዊ፣ ነብሱ ይምሓር፣ ሕጂ ብሂወት የለን ኣብዛ ዓለም፣ ክላረንስ ሆልበርት ኣብ ኤርትራ መፂኡ ብዙሕ ሪሰርች ካይዱ ኣብ ሂወቱ እቲ ዝዓበየ ዝፈፀሞ ታሪኻዊ ሓጎስ ዝፈጥረሉ ፍፃመ ንናቕፋ ኤርትራ ዲዛይን ክገብር ምኽኣሉ ምዃኑ ብዙሕ ግዜ ተዛሪቡ እዩ። በዚ ኣጋጣሚ ንሕና ከዓ ንዕኡ የቐኒልና ክንብሎ ይግባእ እዩ። ኣሜሪካዊ ክላረንስ ሆልበርት እዩ ነቲ ናቕፋ ዲዛይን ገይርዎ። ምናልባት ንእሽተይ ክውስኸልካ ከይንወሓልካ፣ እቲ ናቕፋ ከዓ ሓደ ካብቲ ነቲ ዘለናዮ ኩነታት ዝፈጠረ ቴንሽን፣ ድሕሪኡ ኩነታት ናይ 98 ዝፈጠረ ዓብዪ ፖለቲካዊ ረፅሚ ዝፈጠረ ኣብ መንጎ ኤርትራን ኢትዮጵያን እዩ ነይሩ። ኣብኡ ብዙሕ ዝርዝራት ክንዛረብ ንኽእል ነርና ኢና፣ ግን ምናልባት ግዜ ናትካ ከዓ ዝተሓፀረ ከም ፀገም ኣይኮነን። እቲ ቀንዲ ነጥቢ ከማን ብዘይካ እቲ ብዙሕ ሰብ ዝፈልጦ ታሪኻዊ ሓይልን ግደን ናይ ከተማ ናቕፋ፣ እቲ ናቕፋ ባዕሉ ኣብቲ ሃገር እንታይነቱ እዩ ክፈጥር ኣኽኢልዎ። ምክንያቱ ናቱ ባጤራ ኣይነበሮን፣ ብብር እዩ ዝጥቀም ነይሩ። እቲ ቋንቁ ተፀቒጡ እዩ ነይሩ። እቲ እሱ ዝደልዮ ዝነበረ ነገራት በቲ ፀላኢ ተፀቒጡ ስለ ዝነበረ ወይ ከዓ ክምንጠል ይድለ ስለ ዝነበረ ቋንቋና ኣይንገድፍን፣ እቲ ንሕና ንደልዮ ሃገር ከዓ ኣይንገድፍን ተባሂሉ እዩ እቲ መስዋእትን እቲ ኩሉ ዝኸደ መስዋእትን ገድልን ተኻይዱ። ሕጂ ኣካል ናይቲ እንታይነትካ ምፍላጥ እዩ እቲ ናቕፋ ወይ እቲ ባጤራ ምፍጠር ኣብታ ሃገር። እሱ ከም ዝበልካዮ እቲ ፖለቲካዊ ሽግራት ፈጢሩ እዩ። ግን ፖለቲካዊ ሽግራት ፈጢሩ ጥራሕ ዘይኮነ ግዳይ እውን ኮይኑ እዩ እቲ ባጤራ። ብዝተፈላለዩ ምክንያት ብዙሕ ግዜ ተገሊፁ እዩ። ግዳይ እውን ኮይኑ እዩ እቲ ባጤራ። ግዳይ ኣስላማይ ከምዚ ኮይኑ ወይ በስላማይ መልክዕ መፂኡ ተባሂሉ እውን ነቲ መስዋእቲ ዝተኸፈሎ ባጤራ ናይቲ ሃገር ኣነኣኢስካ ካልእ ነገራት እውን ተሓሊፉ እዩ። ምክንያቱ ስለዚ ኢና ከዓ ነቲ ዕለት ናይቲ ምምፃእ ናይቲ ባጤራ ክነኽብሮ ንደሊ ዘለና ወይ ክንዛረበሉ ብመጠኑ ንደሊ ዘለና። ኣነ ዝክረኒ ንእሽቶ ከለኹ ባጤራ ዝወፀሉ መዓልቲ ብዙሕ ሰብ ክሕጎስ ከሎ ዝክር ፅቡቅ ገይረ፣ ፅቡቅ ገይረ ዝክሮ ማለት እዩ። ሕጂ እቲ ኩነታት ከም ዝበልካዮ ንዕኡ ክንገልፅ ዘኽእል ኣይኮነን። ቀዳምነታት እንዳሃብና ንሰርዖም ኣለዉ፣ ግን ከይጠቐስናዮ ከይንሓልፍ ኢለ እየ ክንዝክራ ደልየ እሞ ተወሳኺ ትብሎ ተዘይሃልዩ ናብታ ናይ ሕጂ ዘላ ክንሰግር። ፅቡቅ ኢኻ ገሊፅካዮ። ምናልባት ንእሽተይ ናይ ሓደ ደቂቕ ሸፈነ ክንገብረሉ፣ እቲ ከም ዝበልካ እቲ ናቕፋ ንሱ ምምፅኡ ከምቲ ዝገለፅኩ ሓደ መግለፂ ናይ ሓደ ሃገር ላዕላውነት እቲ ህዝቢ እቲ ሓደ ሃገር ሙሉእ ሙሉእ ነፃ ክኸውን እዩ። እሱ ዝፈጠሮ ኢትዮጵያ ኣብ ልዕሊ ኤርትራ ተፅዕኖ ነይርዋ እዩ ድሕሪ ናፅነት፣ ብሰንኪ ንሕና ኢትዮጵያ ብር ንጥቀም ስለ ዝነበርና ክሳብ 97። እዚ ታሪኻዊ ፍፃመ እዩ። ድሕሪኡ ናብ ናቕፋ ክንሰጋገር ኢና ምስ ተባህለ ብዙሕ ክርክር ነይሩ። ኣብ ኤርትራ ብዙሕ ናይ ኢትዮጵያ ብር ስለ ዝነበረ ንዑ ኣይንቐበለኩም ኢና ዝብል ምጉት ነይሩ እዩ። እማመታት ዝቐረበ ብዙሕ ነይሩ እዩ። ክሳብ ናይ ባንኪ ዓለም IMF መፂኡ ነቲ ጉዳይ ክሽምግሎ ፈቲኑ። እቲ ብኤርትራ ዘሎ ናይ ኢትዮጵያ ብር ንኢትዮጵያ ዕዳ እዩ፣ ንኤርትራ ኣሰት እዩ፣ ንኢትዮጵያ ከዓ ሊያብሊቲ ወይ ከዓ ዕዳ እዩ ንኢትዮጵያ ከዓ ኢሉ ድምዲምዎ ማለት እዩ፣ which is fair ነይሩ። ኢትዮጵያ ከዓ ብጥረ መልክዕ ንብረት መልክዕ ድያ ወይ ብናይ ካልእ ሃገር ሸርፊ ክትልውጦ ይግባእ ነይሩ። ግን እቲ ሕጂ ብዙሓት ነቲ ናይ ኣብ ትግራይ ኣብ ኢትዮጵያ ዝነበረ ሓይሊ ህወሓት ሽዑ ናፅነት ናይ ኤርትራ ምስ መፀ ናብ ስልጣን ዝመፀ ክሽፍንዎ ዝፍትኑ ኣካላት ኣለዉ። ግን እቲ ሓይሊ እቲ ብዙሕ ታሪኻዊ ጌጋታት ከም ዝፈፀመ ኣፍልጦ ምሃብ ከዓ ነቲ ዝመፅእ ዘሎ ጀነሬሽን እውን ናብ ዕርቂ ክመርሕ ስለ ዝኽእል ነቲ ሽዑ ዝተፈፀመ ታሪኻዊ ጌጋታት ከዓ ንስለ ንሓደ ሓይሊ ስለ ዝደገፍካ ጎሲኻ ክትሓልፎ ኣነ ኩሉ ግዜ ቁኑዕ ኮይኑ ኣይረኣየንን። ብኸምኡ ከዓ ዕርቅን ፍትሕን ሰላምን ኣይመፅእን ዝብል እምነት እዩ ዘለኒ። ስለዚ ነቲ ኩነታት ብዝግባእ መንገዲ ንኸይተሓዝ ብዙሕ ዕንቅፋት ፈጢሮም እዮም። ምናልባት እውን ቅንኢ ነይሩ ክኸውን ይኽእል እዩ ዝብል ግምጋም ኣለኒ። ህዝቢ ኤርትራ ናፃ ሃገር ኮይኑ ናቱ ባጤራ፣ ናቱ ኩሉ ነገር፣ ናቱ ትካላት ክሃነፅ ምጀመረ ደስ ዘይምባል ስምዒታት ነይሩ ክኸውን ይኽእል እዩ። ኣብቲ ግዜ እቲ ኣብ ትግራይ ዝነበሩ ገለገለ መራሕቲ ታሪክ ከም ዝሕብርዎ ናቕፋ ዝሓዘ ሓሽሽ ከም ዝሓዘ ዝበሃለሉ ግዜ ነይሩ እዩ። ምናልባት ንስኻ እውን በቲ ከባቢ ሰንዓፈ ዘጋጥም ዝነበረ ናይ እዚ ቤተክርስትያን ኣይኣቱን ዝበሃለሉ ብዙሕ ዘረባታት ነይሩ እዩ። ናይ ኣስላም ስእሊ ስለ ዘለዎ እዚ ነቲ ሃገራዊ ሓድነት ናይ ህዝቢ ኤርትራ ብቐጥታ ዝጸሉ እዩ፣ ከምኡ ክትብል ከለካ ማለት እዩ። ስለዚ ብዙሕ ክንዛረብ ንኽእል ኢና፣ ግን ብመንግስቲ ኢትዮጵያ በቲ ግዜ እቲ ዝነበረ መሪሕነት ዝነበረ ሓይሊ፣ ብፍላይ ከዓ እቲ ህወሓት ዝዕብልሎ EPRDF ብዙሕ ታሪካዊ ጌጋታት ፈፂሙ እዩ። እቲ ጠንቂ ናይቲ ኩናት ሓደ ካብቲ ዝዓበየ ጠንቂ ዝኾነ ከዓ እሱ ናይ ቁጠባዊ ምስሕሓብ እዩ ማለት እዩ። ነዚ ብካልእ መልክዕ በሬ እቲ ሽዑ ዝጀመረ ሽግር ክሳብ ሕጂ ምህላው እቲ ካልእ መልክዕ ናይቲ ወይ እቲ ካልእ ዘሕዝን ዛንታ ናይቲ ምውፃእ ባጤራ እዩ። እታ ሃገር ርእሳ ክትክእል ሪፈረንደም ጌራ ርእሳ ክትክእል ባጤራ ኣውፂኣ ርእሳ ክትክእል ባንዴራ ጌራ እዞም ኩሎም ነገራት ነቲ ክሳብ ሕጂ ዘሎ ሽግር እውን ፈጢሮሞ እዮም ክንብል ንኽእል ኢና ብድፍረት። ምክንያቱ ባጤራ ምውፃእ ካብቲ ግዜ ትትሒዙ ሃገር ርእሳ ትኽእል ኣላ፣ ሃገር ነቲ ንሕና ንጥቀመሉ ብር ትነፅጎ ኣላ፣ ስለዚ ክንቅበሎ የብልናን ዝብል በቲ ሓደ ወገን፣ ብሕቡእ ከዓ ኣብ ውሽጢ ባንክታት ኣብ ውሽጢ ካዝናታት ናይቲ ባንክታት ከዓኒ ዝተቐመጠ ምንባሩ ከዓ ዝተጋህደ ሓቂ እዩ። ሽዑ ዝጀመረ ኢኻ ክሳብ ሕጂ እውን ዘሎ እዚ ደማዊ ኩናት ሓንሳብ ዝሕል ሓንሳብ ንህር ተዘይኮይኑ ቀሊል ሲ ይኮነን ማለት እዩ። እቲ ናቕፋ ምውፅኡ ናይታ ሃገር ነታ ሃገር ዓቢ ነገር እዩ፣ ነቲ ከባቢ ከዓ ዓቢ ሽግርን ስክፍታን ፍርሕን ዝፈጠረ ምዃኑ እውን ዝከሓድ ኣይኮነን፣ ሓቂ እዩ ማለት እዩ። ትክክል። እንታይ መሲልካ ሹሻይ፣ ኣነ እንታይ ድብል ኣብቲ ኣመራርሓ ህወሓት ገሊኦም ነቲ ኩነታት ተቐበልዎ ነይሮም፣ ብዙሓት ከዓ ዘይተቐበልዎ ነይሮም። ከመይ ማለት እዩ? ክልተ ዓይኒ ይርእዩ ነይሮም ድብል ገምጋም ኣለኒ። እዚ ከዓ በቲ ቀደም ዝሰማዕናዮ ካብ ናይ ኤርትራ መንግስቲ ታሪክ ደይኮነስ ዋላ ሕጂ ክትሪኦ ከለካ እቲ ምልክታት ስምብራት ናቱ ይረአ። ዋላ ኣብዚ ግዜ ክንዲ ሰብ ኣኺልና ሽዑ ቆሊዕና ነርና፣ ግን ትሪኦ ኢኻ። እንታይ ማለት እየ? እቲ ኤርትራ ህዝቢ ኤርትራ ናፃ ምኳን ብኩሉ ነገር ላዕላዊት ሃገር ምኳን ናትካ ባንዴራ ናትካ መንበር ኣብ ውድብ ሕቡራት ሃገራት ምህላው ናትካ ፓስፖርት ምህላው ሃገር ምኳን ሃገርነት ምኳን ናይ ቅንኢ ምልክት ዝነበሮም ኣመራርሓ ነይሮም እዮም ኣባላት ናይቲ ኣመራርሓ ማለት እዩ። ዋላ ሕጂ ብዙ ግዜ ዝተጋሂዱ ሕጂ ንኣብነት ብዙሕ ግዜ ንሰምዖ ኣብ ብዙሓት ናይ ተጋሩ ክኢላታት ወይ ምሁራት ዝብሎም ወይ ሊቃውንቲ ፖለቲከኛታት ብዛዕባ ናይ ሃገርን ሃገራውነትን ጥቕሙ ክዛረቡ እናበዓሉ ሃገር ምኳን ኤርትራውያን ተሓመቐ ፓስፖርት ኣለዎም እንዳበሉ በቲ ሓደ ወገን ከዓ ነቲ ኤርትራ ከም ሃገር ምኳና ከቋሽሽዎ ትርኢ። ክልቲኡ ንሓድሕዱ ዝጓጮ ነገር እዩ። ሕጂ እዚ እንታይ እዩ? ንዛ ትብላ ዘለኻ እቲ ክልተ ነገር ምድላይ 2018 ኣነ ኣብ ኢትዮጵያ ከለኹ ርእየዮ እየ ብኣካል። ናቕፋ ክንምንታይ ደልይዎ ነይሮም? ን1000 ናቕፋ ብ2000 ገለ ብር እዮም ዝገዝእዎ ነይሮም። ናቕፋ የድልዮም ነይሩ ሽዑ። እንድሕር ሓደ ግዜ ናቕፋ ክወፅእ ከሎ ኣይደለኻዮን ነፂግካዮ፣ ካልእ ግዜ ንምንታይ ትደልዮ እውን ካልእ ክምለስ ዘለዎ ሕቶ እዩ። እቲ ኣብ ኤርትራ እቲ ሰብ ጥራይ ኣይኮነን ሽግር ረኺቡ፣ እቲ ባጤራ ከማን ንባዕሉ ሽግር ረኺቡ እዩ። ሓንሳብ ንፀግ ሓንሳብ ድለ ኮይኑ እዩ። ኣነ ርእየዮ ብዓይነይ ንሓንቲ 1000 ናቕፋ ብ2000 ገለን ብር ክግዛእ እውን ርእየዮ ብዓይነይ። ስለዚ እቲ ገንዘብ ገንዘብ ጥራይ ኣይኮነን፣ ከም ፖለቲካዊ ከም ፀጥታዊ ብዙሕ ብዙሕ ነገር ፈጢሩ ወይ ኣርእዩና እዩ እሞ ስለዚ እዚታት እውን ከመይ ትሪኦ ንምባል እየ። ናይ ፅቡቅ ኣለኻ። ኣነ ሓንቲ ኣምባሳደር ዓንደብርሃን ወልደጊዮርጊስ ፅቡቅቲ ገይሩ ዝገለፀ ሓደ ግዜ ዝሰማዕክዎ እንታይ ነይራ፣ ኢትዮጵያውያን ሲ ንኤርትራ ሲ ላዕላዊት ሃገር ምኳናስ ክቅበልዋ ኣለዎም ዝብል ዘረባ ኣለዎ። ማለት ሲ ክቅበልዋ ኣለዎም እቲ ናይ ኤርትራ ኩነታት። ሕጂ እንታይ እዩ ከምዚ ሕዱር ሕማም ዘይተፈለየ ካብኦም ኣሎ። ኩሉ እቲ ስምዒታት እቲ ዝግበር ውሳኔታት ብደረጃ ኣመራርሓ ፖለቲካዊ ትካላት እንድሕር ሪኢኻ ካብኡ ዝብገስ እዩ። ክልተ ልቢ ሒዝካ ናይ ምኻድ ባህሪ ነይሩ እዩ። ምናልባት ገለገለ ኢንዲቪድዋልስ ንሕና ድሕሪ ሕጂ ተፈላለዩና ኢና እዚ እቲ ክውንነት ኢሎም ምስቲ ክውንነት ዝተሰማምዑ ነይሮም ክኾኑ ይኽእሉ እዮም። ብዙሓት ግን ክሳብ ሕጂ ምስቲ ክውንነት ዘይተሰማምዑ፣ እቲ ክውንነት ዘይወረደሎም ምስ ነብሶም ዘይተዋሃደ ኣካላት ኣለዉ፣ ምስ ኣተሓሳስቦም ዘይወረደ ኣካላት ኣለዉ። ሕጂ እቲ ወሳኒ ነገር እንታይ እዩ? ኣብቲ ስነ ልቦናዊ መዳይ ናቶም እዩ ዘሎ እቲ ሓደጋ ማለት እዩ። ሕጂ ዋላ at some point ብኣና ዝበልፁ ንመድረክ ክረአ ከሎ ሲ ስቲል ዕጋበት ኣይስምዖም እዩ። ንኣብነት ሓደ ግዜ ብዝቕርብ ግዜ ዝሰማዕክዎ ሲ ሓደ ኢትዮጵያዊ ያሲ ኣብ ብሽክለታ ምስ ኤርትራውያን ዝነበሩ ናይ ኤውሮጳ ውድድር ነይሩስ ዋላ 100 ውፃእ ኤርትራዊ 101 እንተወፂኡ 100 ተወፂኻስ ክንዚ ሽሕ ክትስለም ኢኻ ተባሂሉ። እታ ዓላማስ ንኤርትራዊ ንምቕዳም ጥራይ እያ እታ ግዜ እቲኣ ነይራ ማለት እዩ። ሓደ ካብቶም ብሽክለታ ተወዳደርቲ። ሕጂ እዚ እንታይ ደርእየካ? ብደረጃ መንግስቲ ብደረጃ ትካል ከምኡ ኣተሓሳስባ እንድሕር ኣሎ ምስቲ ዝነበረ ቁጠባዊ ገለ ማሕነቓታት ዘይኮነስ ምስቲ ናይ ህዝቢ ኤርትራ ርእሰ ውሳነ ናፃ ናይ ምኳን ብገዛ ርእስኻ ናይ ምምሕዳር ኢንዲፐንደንት ምኳን ብኩሉ ነገር ምስኡ እቲ ግርጭት ነይሩ ማለት እዩ። ሕጂ እዚ ከዓ ኣብቲ ስነ ልቦናዊ መዳይ ናቶም እዩ ክዕረ ዘለዎ እምበር ኤርትራ ምስ ኢሮ ውፅኣ ናቕፋ ውፅኣ ንዕኦም ክሕውዮም ዝኽእል ነገር ኣይኮነን ማለት እዩ። So ብኸምኡ ተዓፀነ ፅብቕቲ እያ። ብኸምኡ ንስገራ። ስለዚ ናቕፋ ብምውፅኡ ናቕፋ ባጤራና ብምዃኑ ሕጉሳት ኢና። ንማንም ሰብ ፍሉጥ ክኸውን ኣለዎ እዚ። ነዚ ኩነታት ከመይ ትዕዘቦ ኣለኻ? ዘተ ሰላም ኣብ ደቡብ ኣፍሪቃ ተኻይዱ፣ ድሕሪኡ ቀፂሉ ኣብ ናይሮቢ እውን እቶም ወታደራውያን ሓለፍቲ ዝርርብ ክገብሩ ከም ዝቐነዩ ተፈሊጡ ኣሎ። ከመይ ናትካ ኣናብባ ወይ ከመይ ትገልፆ? እወ፣ ፅቡቕ እዩ። ኣነ እቲ መጀመርታ ዝረኣኽዎ እንታይ እዩ? ዝተዓዘብኩ ኣብ ኩሉ ማሕበራዊ ሜድያ፣ ኣብ ኩሉ፣ ወላ ኣብቲ ስምዒት ናይቲ ህዝቢ ኣብ ቀርኒ ኣፍሪካ ዘሎ፣ ብፍላይ ከዓ ኤርትራውያን ኢትዮጵያውያን፣ ምክንያቱ ብቐጥታ ስለ ንሕና ተፀለውቲ ናይቲ ኩነታት ዝነበርና፣ ከምዚ sense of relief ወይ ከዓ ናይ ዕረፍቲ ኩነታት ተፈጢሩ፣ ዋላ ባዕልኻ ንስኻ ብነብስኻ ተሰማዕካ ነገር ኣሎ ኢለ ዝኣምን ኣነ። ኢሚድየትሊ እቲ ናይ ውዕል ሰላም ዝተፈረመ ልክዕ ኣብቲ ሰዓታት ናይ ፍጻመስ፣ በቃ እቲ ዜናታት ብኩሉ መንገዲ ከምዚ ተቋሪፁ ጠጠው ተባሂሉ ጀነራላት ክራኸቡ እዮም ገለ ምስ ተባሃለስ ኩሉ ሰብ ከምዚ ኣተንፊሱ ማለት እዩ። ሕጂ እቲ ምዕባለ ናይ ቴክኖሎጂ ናይ ሓበሬታ ነቶም ሰባት ብቐጥታ ኣብቲ ኩናት ክህሉ መዓልታዊ ናይቲ ኩነታት ክንከታተል ብጣዕሚ ግራፊክ ዝኾነ፣ ካብ ሕጊ ወፃኢ ብዝኾነ ኣቀታትላ ናይ ምቕታል ብዙሕ ዓይነት ሰንሲቲቭ ዝኾነ ኮንተንት ስለ ዝረኣና፣ ብዙሓት ተፀሊና ኢና። ብዙሓት ብኣካል ስድራ ቤቶም ተማሪኾም ክርእዩ፣ ገለ እውን ስድራ ቤቶም ተቐቲሎም ክርእዩ ስለ ዝነበሩ፣ እቲ ንዓይ ቀንዲ ብፍሉይ ተዓዘብክዎ እንታይ እዩ? ብፍላይ ኤርትራን ኢትዮጵያን ሲ ኩናት ማዕረ ክንደይ ሞር ኣዝዩ ዘስካሕክሕ ምዃኑ፣ ዋላቶም ዝድግፉ ዝመስሉ ናቶም ሓይሊ ስዒሩ ዘሎ ዝመስል ገለ ነገር ዝተረድኡ ኮይኑ ይስማዓኒ ማለት እዩ። ስለዚ ብኩሉ ኣካል ነቲ ኩናት በብናትካ ሳይድ ስለ ዝነበረ ዝከታተልዎ ሰባት እቲ ኩናት ጠጠው ምባሉ ፅቡቅ ስምዒት ከም ዝፈጠረሎም ተዓዚበ። ብዙሕ ትንታነ ክትበሉ ትኽእል እንዲኻ፣ ብዙሓት ነናቶም ትንታነ ይብሉ። ኣነ እውን ከም ሰብ ናተይ ርእይቶ ሂበ ኸውን እየ፣ ግን እሱ ኣገዳሲ ኣይኮነን ኢለ ዝሓስብ። እቲ ኣገዳሲ እንታይ እዩ? እቲ ኩናት ጠጠው ምባሉ ጥራይ ማለት እዩ። ምክንያቱ ኣብ መወዳእታ እቶም ኣብኡ ዝሞቱ ዘለዉ ሰባት ንኸንቱ ደኣ ይሞቱ ከም ዘለዉ እምበር፣ ወላ ሓንቲ ዘምፅዎ ረብሓ፣ ወላ ሓንቲ ነቲ ዘሎ፣ ነታ መጀመር ዝነበረት ኩነታት ሲ ከም ዘይልውጥዋ። ኮሊሎም፣ ኮሊሎም ሲ ናበይ እዮም ተመሊሶም? ናብ ሕገ መንግስትና ንመለስ እዮም ኢሎም። ሕሰቦ፣ ኣብ ውሽጢ 2 ዓመት ልዕሊ ርብዒ ሚልዮን ሰባት ብውሕድ ናተይ ገምጋም ማለት እዩ ኣጥፊኻስ፣ ናብታ መጀመርታ ተከራኽረካ ዝነበረት ሕገ መንግስቲ ንክትምለስ፣ እሞ ከዓ ነቲ ብሲልካ ብደይጠቅም ብናይ ኢጎ ነገር፣ ናይ ትምክሕቲ ናይ ኣንነት ዝተገብረ ውሳኔታት ናብኡ ንክትመልሶ ክንዲ ሰብ ዋጋ ክትከፍል የሕዝነካ እዩ። ስለዚ ሓታቲ ስለ ዘይብሎም፣ ነቶም ሞይቶም ዘለዉ ሰባት ሓላፍነት ዝወስደሎም ኣካል ስለ ዘየለ፣ እቲ ኩናት ጠጠው ምባሉ ካብቶም ብሕጂ ክሞቱ ዝግብኦም ሰባት ምትራፎም ብኸማ ስለ ዝሪኣ ኣነ፣ እቲ ኩናት ጠጠው ምባሉ ብጣዕሚ ደስ ዘብል እዩ። ብኡ ከዓ ክቕፅል ተስፋ ገብር። ዋላ ግርጭት ሃሉ፣ ዋላ ቆይቁ ይሃሉ ቀፃሊ፣ ብዘይ ኩናት እንተኮይኑ ይሓይሽ ዝብል እምነት ኣለኒ ማለት እዩ። እወ፣ ማለት፣ ሰላም ዝመስልዎ የለን። እቲ ብፍላይ ኩናትን ወረ ኩናትን ነዊሕ ግዜ ዝሰምዐ ዝረኣየ ሰብ ተኮይኑ ንሰላም ክሃርፋ ባህርያዊ እዩ። ኣነ እውን ብውልቀይ ደስ ዝብለኒ፣ ምክንያቱ በቲ ናይ ዶብ ኤርትራ ዘሎ ኩነታት ከመይ ከም ዝነበረ ስለ ዝፈልጦ ማለት እዩ። ብመንፅር ኤርትራ ከ እንድሕር ርኢኻዮ በረኸት፣ ብመንፅር ኤርትራ ከ፣ ኤርትራ እቲ ናታ ውሳነ ናይ ኮሚሽን ዶብ ክትግበር ኣለዎ ዝብል ፅኑዕ መርገፂ ከም ዘለዋን፣ ንሱ ከዓ ከይተተግበረ ሰላም ከም ዘየለ ብወገን ኤርትራ ክግለፅ ፀኒሑ እዩ። ብዙሓት ሰባት ንኤርትራ ኣብቲ ናይ ውዕል ሰላም ዘይምጥቃሳ ወይ ከምዚ ገሊኦም ብኣሉታ ክገልፅዎ ፀኒሖም፣ ገሊኦም ብኣወንታ ክገልፅዎ ፀኒሖም። ንሕና ግን በቲ ኤርትራ ዝግባኣ መሬት፣ ኣብቲ ዝግባኣኒ መሬት ክረክብ ኣለኒ ኢላ ትዛረቦን ክኸውን እውን ዝግብኦን መዳይ ክንሪኦ ከለና ከ ኤርትራ ጃላት ትረፍ ዶ ትመስለካ፣ ዋላስ እቲ ዝግባኣ መሬት ትረክብ እያ ኢልካ ትኣምን? እወ፣ ኣነ እንታይ እየ ዝብል፣ እንድሕር በቲ ዝገበርዎ ውዕል መሰረት፣ በቲ ስምምዕ መንግስቲ ኢትዮጵያ ምስቲ ብኤርትራ ዘሎ ስርዓት ዝገብሮ ኣብ 2018 ውዕል ሰላም ብኡ እንድሕር ተቐይዱ፣ እሞ ከዓ በቲ ሕገ መንግስቲ ኢና ንኸይድ፣ እቲ ማእከላይ መንግስቲ እዩ ናይ ኢትዮጵያ ሓይሊ ዘለዎ ዝውስን። እወ፣ ዝውስን ኢሉ እቲ እማመ ቀሪቡ ነይሩ ኣብቲ ውዕላት ማለት እዩ። ስለዚ ንብሙሉእ ኢትዮጵያ ዘሎ ፖለቲካዊ ዓበይቲ ጉዳያት ንሱ እዩ ክውስኖ። ኢትዮጵያ እያ ፈሪማ ምስ ኤርትራ ናይ ውዕል ኣልጀርስ። ስለዚ እቲ ብስልጣን ዘሎ መንግስቲ ከዓ ንሱ እዩ ሓላፍነት ተረኪቡ ዘሎ። እዚ ከምኡ እዩ፣ ዋላ እቲ ዝበዝሕ ማሕበረሰብ ዓለም ንዑ እዩ ዝኣምን። ከም ሓቂ ተሪእና እውን ዋላ እቶም ምስ ኤርትራ ተሪር መርገፂ ዝነበሮም በዓል ኣሜሪካ ደሓን ዝኾነ ኣፕሮች ገይሮም እዮም። እቲ ውዕል ሰላም ምስ መፀስ፣ ኦኬ፣ ንፈትን እዚ ተባሂሉ፣ ኤውሮጳዊ ሕብረት ርኢና ኢና፣ ልዕሊ እቲ 100 ሚልዮን ኤሮ ንፅርግያ ዓሰብ ቡሬ ናብ ኢትዮጵያ ዘእቱ ንክፅገን ባጀት ሰሊዑ፣ እቲ ንዕርቂ ሰላም ንምድንፋዕ ተባሂሉ ማለት እዩ። ስለዚ ደጊፎም እዮም። ነቲ ብኣብይ ኣሕመድ ፕሮፖዛል ዝቐረበ ናይ ውዕል ሰላም ደጊፎም እዮም። ምክንያቱ እቲ ከባቢ ንብዙሕ ዓመታት ተጎዲኡ ስለ ዝረኣዩ፣ ናቶም ካልእ ረብሓታት እውን ስለ ዘለዎም። ስለዚ ኢትዮጵያ ላዕለዋይ ኢድ እዩ ዘለዋ። ዋላ ትግራይ ምሳና መዳውቲ ትኹን፣ ኣብቲ ውሳነ ናይ ምሃብ እቲ ላዕለዋይ መሪሕነት ዘለዎ እቲ ማእከላይ መንግስቲ እዩ። ብዙሕ ግዜ ተዘሪቡሉ እዩ። ኣብ ሸንኮለል ክእቶ ስለ ዝተደልየ እዩ ነቲ መንገዲ ዕንቅፋታት ተፈጢሩ ማለት እዩ። ከምቲ ዝረኣናዮ ሽዑ ሰራዊት መንግስቲ ኢትዮጵያ፣ ፌደራል ሰራዊት ክስሕብ ምጀመረ ካብ ዶባት፣ መካይን ኣብ ደገ ኣብ መንገዲ ጽርግያ ምዕፃው፣ ኢሮብ ካብ ኤርትራ ተዓቢ ተባሂሉ ብዙሕ ዘየድሊ ነገራት ይግበር ነይሩ። እዚ ከዓ ዝተወደበ እዩ፣ ካብ ትኽልካ ብውልቀ ሰባት ዝተላዕለ ኣይኮነን። እዚ ከዓ ነቲ ሰላም ኣዝዩ ሕማቅ ማእዝን የትሕዞ ከም ዝነበረ ርዱእ እዩ። ስለዚ በቲ ዝኣተውዎ ቃል መሰረት እንተኮይኑ ኤርትራ መሬታ ክምለሰላ ልዑል ትፅቢትን እምነትን ኣለኒ። 1000 ግዜ እቲ ኤርትራ ዘሎ መንግስቲ ኣይደግፎ ኣነ፣ እቲ ናይ ኤርትራ ዶባዊ ግዝኣት ግን ክወሓስ ኣለዎ፣ ኣብ መፈፀምታ ክበፅሕ ኣለዎ። ህዝቢ ኤርትራ ከዓ ናብቲ ቀንዲ መሰረታዊ ጉዳይ ክመፅእ ኣለዎ እምነት ስለ ዘለኒ። ግን እንታይ እዩ እቲ ካብኣ ቀፂልና እታ ናይ ቅዋም ነልዕለላ ምክንያት እውን ንሳ እያ። እቶም ነገራት ናብ ተዛማዲ ሰላምን ናብ ተዛማዲ ርግኣትን እንድሕር መፂኦም እንታይ ተሪፍና ዘሎ ዕዮ ገዛ ትብል ነጥቢ ስለ ዝኾነት ክንመፃ ኢና። ቅድሚያ ግን ሓንቲ ነጥቢ ላ ክንልዕላ ዝደለኹ፣ ኤርትራ ብጂኖሳይድ እያ ክትክሰስ ፀኒሓ። እዚ ዓበ ቃል እዩ፣ እዚ ዓበ ሕቶ፣ ዓበ ነጥቢ እዩ። እንተኾነ ኣብቲ ናይ ደቡብ ኣፍሪቃ ዝተገብረ ዝርርብ ነዚ ቃል እዚ ዝጠቅስ ወይ ከዓ እዚ ጉዳይ እዚ ተፈፂሙ እዩ እሞ ኤርትራ ከዓ በዚ ጉዳይ ተሓታቲት እያ ዝብል ዛዕባ ኣይረኣናን ዘለና ክሳብ ሕጂ። እስኻ ከመይ ከም ኤርትራዊ ከመይ ዝስምዓካ? 2 ዓመት ሙሉእ ኤርትራ ጂኖሳይድ ፈፂማ ተባሂላ ክትክሰስ ፀኒሓ፣ እቲ ጉዳይ ከዓ ሰላም ክግበር ከሎ እዚ ነገር ከይተላዕለ ሱቕ ክብል ከሎ 2 ዓመት ዝተኻየደ ፕሮፓጋንዳ ኣብቲ ኤርትራዊ ዝፈጠሮ ተፅዕኖ፣ እቲ ዝፈጠሮ ስምብራትን ፍርሕን ከመይ ትሪኦ ንስኻ? ብልክዕ ከምኡ እንድሕር ዘይነይሩ ስለምንታይ ከምኡ ኣድላይ ኮይኑ ተገሊፁ? ያ ማለት እንታይ እዩ፣ ከም እቲ ኩነታት ይመፅእ ከም ዝነበረ ብኩሎም ኣካላት ኦፍኮርስ ኢንቴሊጀንስ ኣለዎም ንሶም፣ መንግስታት እዮም፣ ትካላት እዮም። እንታይ ይመፅእ ቅድሜና ሓበሬታ ኣለዎም ማለት እዩ። ምድላዋቶም ኣፃሪፎም እዮም። ሓደ ካብቲ ብክልል ትግራይ ምድላዋት ተፃረፈ ከዓ እንታይ እዩ፣ እንታይ ዓይነት ስቶሪስ ኣብቲ ማሕበራዊ ሜድያ ወይ ማሕበረሰብ ዓለም ካቺ ዝኸውን ወይ ከዓ ዝስሕብ ስቶሪስ ተምፅእ ዳርጋ ዌል ዲዛይንድ እዩ ነይሩ። ሕጂ ኣጋጢሙ ኣየጋጠመን ኣብ ቁርቁስ ከይኣተና ከም ፕሮጀክት ግን ሒዞሞ ፀኒሖም እዮም። እዚ ከዓኒ ካብ ናይ ቅድሚ ሕጂ ኣብ ካልእ ሃገራት ዘጋጠመ ሳምፕላት መፅናዕቲ ተካይዱ ሳምፕል ተወሲዱ ዝተገብረ እዩ ድብል እምነት ኣለና ኣነ። ምክንያቱ ኣብቲ ናይ ኢንተርናሽናል ኮሚኒቲ እቶም ቀዳሞት ዝስሕቡ ዛዕባታት እንታይ እዮም? ንኣብነት ፆታዊ ዓመፅ ማለት እዩ፣ ከም ሓደ ዓቢ ክስታይ ዝረአ ማለት እዩ። ኣብዚ ናይ ሃገራት በዓል ሰርቢያ ገለ እውን ኣብ ታሪክ እንድሕር ርኢና ከምኡ ዓይነት ፍፃሜታት ብዙሕ ስለ ዝነበረ ሽዑ ናይ ካልኦት ሃገራት ናይ ምትእትታው ናይ ምግባር ካልእ ብዓበይቲ ውሳነታት ናይ ምሕላፍ ስጉምቲ ክበፅሓ ይገብረን እዩ ማለት እዩ። ካልእ እውን እቲ ናይ ምፅናት ዘርኢ ድብል እሱ ከዓ ከም ሓደ ካልእ ተወሳኺ ተመሪፁ ዝፀንሐ እዩ ማለት እዩ። ስለዚ ከምቲ ዝረኣናዮ እቲ መግለፂታት ዝወሃብ ነበረ ብውድብ ሕቡራት ሃገራት ናይ መሰላት ተጠባበቕቲ መሰላት ትካል ናቱ ማለት እዩ መፅናዕቲ ገይሩ ኩሎም ኣካላት ዝፈፀሞ ገበናት ከም ዘሎ ግን ክሳብ ጀኖሳይድ ዝበፅሕ ዝኾነ ነገር ከም ዘይብሉ ኣብ ግዜኡ መደምደምታ ሂቡ ነይሩ እዩ ማለት እዩ። ብድሕሪኡ ግን እንታይ እንዳኾነ መፅኡ? ኩሉ ነገር ከምዚ ፖለቲካዊ መሳርሒ እንዳኾነ እዩ መፅኡ። ሕጂ እቲ ፀገም ከዓ እንታይ እዩ? ንሓደ ዓብዪ ታሪካዊ ስሕተት ሓንሳብ እንድሕር ተፈፂሙ ኣብቶም ሕብረተሰባት ንቀፃሊ ዝፈጥሮ ቴንሽን ኣሎ ማለት እዩ። እንድሕር ንኣብነት ብቅንዕና ነገራት እንድሕር ንሓደ ሰብ ዘይፈሪድካዮ፣ ንሓደ ሰብ ዘይቅንዕና ንዓመታት ተኣሲርካዮ ኩሉ ግዜ ወጥሪ ኣሎ ማለት እዩ። እዚ ከዓ ኮሚ እቲ ናሬቲቭ ሲ ብልክዕ ነቲ ኩነታት ዝገልፅ ድዩ ኣይነበረን፣ መፅናዕቲ ከይተገበረ ዳርጋ እቲ ኩናት ምስ ተጀመረ እቲ ዝበሃል ዝነበረ ወፂኡ ማለት እዩ። ነዚ ዘረጋግፁ ከዓ ብዙሕ ምልክታት ተራእዮም እዮም። ኣብ መወዳእታ ግን እቲ ንኤርትራ ነቲ ሰራዊት ናይ ኤርትራ ከም ዋላ ሓደ ኣካል ኣይተጠቕሰን ኣብቲ ትማሊ ዝተገበረ ውዕል ሰላም። ኩሉ ሓላፍነት ክወስድ ዘለዎ ከዓ መንግስቲ ኢትዮጵያ ምኳኑ እዩ። ኣይ ቲንክ እቶም ኣመራርሓ ናይ ትግራይ እውን ንኩሉ ነገር ከም ዘለዎ ተቐቢሎም ናብቲ ዝነበርናዮ ውዕል ሰላም፣ ኣይ ቲንክ እቲ ኩነታት ናብ ካልእ ማእዝን ክኸይድ ተደይ ኮይኑስ ከምፅዎ ዝኽእሉ ፍረ ከም ዘይብሉ ስለተረደኡ ነቲ ህዝቢ ናብ ዝኸባኣሰ ካልእ ነገር ከእትዎ ስለ ዘይደለዩ ብኡ ክዓፅዎ ዝደለዩ ኮይኑ ተረዲእና። ኣነ ከም ሓቂ ከዓ ዋላ ካብ ክፉእ ካብኡ ብምሻሎ ካብ ዝገደደስ ከምኡ ይሓይሽ ማለት እዩ። እቲ ዝተፈፀመ ጌጋ ቀሊል ማለት ኣይኮንኩን፣ ግን ብከምኡ ምዕፃው ንባዕሉ ሓደ ጥበብ ኢለ ዝድምድም ኣነ። ንምንታይ መስለካ እቲ ነጥቢ ክነልዕሎ ደልየ፣ በቲ ጀኖሳይድ ተፈፂሙካ ዝበሃል ወገንን በቲ ፈፂምካ ዝበሃል ወገንን ክንሪኦ ኣለና። ህዝቢ ኤርትራን ህዝቢ ኢትዮጵያን ብሓፈሽኡ ብፍላይ ድማ ምስ ህዝቢ ትግራይ እቲ ጉርብትናን እቲ ሕውነትን ኣብ ቦትኡ ስለ ዘሎ፣ ስለ ዘይሕከኽ ወይ ስለ ዘይድምሰስ ወይ ከዓ ትፈላለዮ ነገር ስለ ዘይኮነ፣ እቲ ሓደ ተፈፂምኒ እዩ እንዳበለ ክፀንሕን እቲ ሓደ ካብ ፈፂመ እንዳበለ ክፀንሕን እቲ ዝፈጥሮ ስነ ኣእምራዊ ቅልውላው ቀሊል ኣይኮነን። ሕጂ ዝተኻለ መጠንሲ እዚ ነገር እዚስ መዕለቢ ክግበሮ ኣለዎ ኢልካ ስለ ትሓስብ ኢኻ ወይ ስለ ዝሓስብ እየ ከምኡ ሓቲተካ። ብዝኾነ ናብታ ሳልሰይቲ ነጥቢ ክንሰግር ኢና። ብመንፅር እቲ ሕጂ ንሪኦ ዘለና ኣብ ባይታ ዘሎ ጭቡጥ ኩነታት ናይ ሰላም ሃዋህው ሰፊኑ ኣሎ። ኤርትራ ከዓ ትደልዮ ዝነበረት ነገር ከም ዝረኸበት እዩ ዘሎ ሃዋህው። ስለዚ ንሕና ኤርትራውያን ከዓኒ እቶም ዝፈላልዩና ዝነበሩ ዛዕባታት እንዳፈኾሱ እንዳተወድኡ ከዱ ኣለዉ እሞ ዝተረፈና ዛዕባ ግን ኣሎ። ኣብ ሃገር ኤርትራ ዲሞክራሲያዊ ሕጋዊ መሰል ሰብ ዝኽበረሉ ህይወት ክህሉ ሓደ ካብቲ ዝዓበየን ቀዳማይን ሕቶ ናይ ኤርትራውያን እዩ፣ ናይ ብዙሓት ኤርትራውያን። ዋላ እቶም ነቲ ስርዓት ዝድግፍዎ እውን እዚ ህይወት እዚ ከም ዘድልዮም ብዝተፈላለየ መንገዲ ይገልፅዎ እዮም። ነዚ ትፈትሖ ሓንቲ ጭብጥቲ ቅዋም ስለ ዘላ ወይ ከዓኒ ክትግበር ዝተረፋ ቅዋም ስለ ዘላትና ንስኹም ከዓ ካብቶም ውሑዳት ነዚ ናይ ቅዋም ንጥፈታት ወይ ከዓ ነዚ ናይ ቅዋም ዛዕባታት ተልዕሉ ስለ ዝኾንኩም ብዛዕባኡ ንገረኒ ሕጂ። ያ፣ ፅቡቅ ኣለካ። ኣነ እኳ ከም በረኸት ኩሉ ግዜ እቲ ምጉት ናተይ እንታይ እዩ፣ ውሽጣዊ ጉዳይካ ጎኒ ጎኒ ናይቲ ናይ ደገ ዝመፀካ ተፃወታት ንምብዳህ እውን ክረአ ኣለዎ ዝብል እምነት እዩ ዘለኒ። ምክንያቱ እንታይ ይመስልካ፣ እቲ ብኤርትራ ተፈጠረ ማሕበራዊ ቁጠባዊ ፀገማት እቲ ህዝቢ ዘይሳተፈሉ ፖለቲካዊ ሃዋህው ተፈጢሩ። ሓደ ፖለቲካ ከዓ እንድሕር ኩሎም እቶም ዜጋታት በብመንገዶም በብዓቕሞም በብናቶም ንጥፈታት እንድሕር ዘይሳተፉ ኮይኖም፣ ከምዚ ኩዕሶ ፀወታ ሲ ኩሎም እቶም ተፃወትቲ 11 ተፃወትቲ ምፅኢኻ እንድሕር ዘይትፃወታ ኮንካስ ፀወታ ክትከውን ኣይትኽእልን እያ። ክልተ ብክልተ ሰብ ክትፃወት ኣይትኽእልን እያ፣ ኩዕሶ ክትብሎ ኣይትኽእልን ኢኻ። ኣትሊስት ሲ ዝተወሰነ ቁፅሪ ተወሓደ ተወሓደ ሽዱሽተ ሸውዓተ ብክልቲኡ ጋንታ ክህልው ኣለዎም ማለት እዩ። ሽዱሽተ ሸውዓተ። እቲ ፖለቲካ ከዓ ከምኡ እዩ። ኣትሊስት እቲ ዝበዝሐ ማጆሪቲ ኣካል ናይቲ ሕብረተሰብ ዝዓግበሉ ዝሳተፈሉ ፖለቲካዊ ትሕተ ቅርፂ ክህሉ ኣለዎ ኢለ እየ ዝኣምን። ሕጂ እቲ ብኤርትራ ዝፀንሐ ኣካይዳ ግን ከምኡ ኣይኮነን። እቲ ዝፀንሐ ፖለቲካዊ ኣካይዳ ብጣዕሚ ኣግላሊ እዩ። ዜጋታት ብምርጭኦምን ምፍታዎምን ነቲ ሲስተም ከገልግሉ፣ ተረባሕቲ ናይቲ ሲስተም ክኾኑ፣ ግቡኦምን መሰሎም ዝፈልጡ ክኾኑ ኣይፀንሑን ማለት እዩ። ምስ ከምዚ ከዓ ነቲ ሃገራዊ ሓድነት ናይቲ ህዝቢ እንዳተንክፎ እንዳተንክፎ መፂኡ ኣብ መወዳእታ ከዓ ክሳዕ ናብ ኢንዲቪድዋሊዝም ወይ ውልቃውነት ናብ ዘለዎ ኣተሓሳስባ ደረጃ ወሪድና ኣብ ሰዓት እዚ እንተሪእና፣ ብዙሕ ኤርትራዊ ብዛዕባ ባጤራ ሸርፊ ከመይ ኣለዎ፣ ከመይ ገይሩ ስድራ ቤት ኣሕዋቱ ውፅእ፣ ከመይ ገይሩ ሓዉ ካብ ኲናት ከይመውት ዝሓስብ እምበር ከምቲ ቀደም ዝነበረ ንሃገረይ ንዓደይ ዝብል ብዙሕ ኣይትርእን ኢኻ። እዚ ከዓ ብቐጥታ እንታይ ማለት እዩ? ነቶም መሰረታውያን ዝኾኑ ንሓደ ሕብረተሰብ ዘቐምዎ ጠመርቲ ዝኾኑ ክብርታት ኣተሓሳስባታት ተሃሪሞም ማለት እዩ። ነዚ ዝገበረ ምክንያት ከዓ እንታይ እዩ? እቲ ብኤርትራ ዘሎ ትሕተ ቅርፂ ፖለቲካ ንኩሉ ዜጋታት ስለ ዘይሳተፍ፣ ዜጋታት መሰሎም ስለ ዘይተሓለወሎም፣ ዜጋታት ናፃ ኮይኖም ኣብቲ ናቶም ፖለቲካዊ ጉዳይ ክሳተፉ ስለ ዘይከኣሉ ኣብ ከምዚ ዓይነት ሓሸውየት ኣትዩ ማለት እዩ። ሕጂ ብዙሕ ግዜ እቲ ምስ ብፍላይ ነቲ መንግስቲ ዝድግፉ ኣካላት ዘከራኽር እንታይ እዩ? እዎ ሃገር ኣብ ናይ ከምዚ ወራር እኒኣ። እዎ ግን ሃገር ኢኻ። ሃገር እንድሕር ኮንካ ሲ ብብዙሕ ዳይሜንሽን ዝመፅእ፣ ብብዙሕ መኣዝን ዝመፅእ ዕዮ ገዛ ኣለካ። ነዞም ኩሎም ዕዮ ገዛ ከዓኒ ኣብ ባላንስ እቲኻ ኢኻ ትኸይድ እምበር ንሓደ ሓላፍነት ወሲድካ ጥራይ እዚኣ ጥራይ ኢና ንገብር ኣይትብልን ኢኻ። ንስኻ ኣብ እንዳ ጂም ከይድካ ሲ ብክልተ ኢድካ ኢኻ ማዕረ ክተስርሕ እንደለካ እምበር ነዛ ሓንቲ ኢድካ ጥራይ ክትነፋሕስ ኣይትነብርን ኢኻ ማለት እዩ። ሕጂ እዚ ሃገር ሕብረተሰብ ስለ ዝኾነስ ንኩሉ ነገር ኣብ ሚዛን ብዘእቱ መንገዲ ኢኻ ክትከይድ ዘለካ ማለት እዩ። ኣብ ኤርትራ ግን ከምኡ ኣይኮነን ፀኒሑ፣ ዳርጋ ነቲ ውሽጣዊ ጉዳያት ኮምፕሊትሊ ዲስሪጋርድ ዝገብር ዓይነት ፖሊሲ ክሕንፀፅ ፀኒሑ። ኣብ መወዳእታ ከዓ መንእሰያትን ማእከል ዕድመ ዘሎ ብፍላይ ተስፋ ከም ዘይብሉ እቲ ዓዲ ምስ ረኣዩ፣ ኩሉ እቲ ኩነታት ከም ዘይዕረ ምስ ረኣዩ፣ ሰብ በብዝመስሎ እግሪ ኣይውፅእን ኢሉ ካብቲ ሃገራዊ ስምዒት ዘንቢሉ ናብ ናይ ውልቂ ኣተሓሳስባ ዘንቢሉ ነቲ ሃገር ገዲፉ ክወፅእ ፀኒሑ። እዚ ከዓ ቀሊል ኣይኮነን። ኤርትራ ሓንቲ ንእሽተይ ሃገር እያ፣ ብዙሕ ሪሶርስ ዓቕሚ ዘለዋ ሃገር እያ። ኣብ ዓድና ንሕና ከቢርና ተሓፊርና ንነብር እዩ ዝግባኣና፣ ብዙሕ ሪሶርስ ኣለና። ግን ኣንፎርቹኔትሊ እቲ ዝፀንሐ ፖለቲካዊ ትሕተ ቅርፂ ብቅዋም ዝምእዘዝ መንግስቲ፣ ብቅዋም ስትራክቸር ዝሓዘ ናይ ጋቨርንመንት ኢንስቲቱሽን ስለ ዘይብልና፣ ዜጋታት ከም ድልዮም ነፃ ክኾኑ ስለ ዘይክእሉ ኩሉ ሰብ ነቲ ሃገር ገዲፍዋ ወፂኡ። ሕጂስ ናብኡ ንመለስ፣ ሕጂ ኸ ናበይ ኢና ንብል ዘለና? ንሕና ኣብ ቀፃሊ ሳይክል ንኣቱ ዘለና። እዚ ኩነታት ኣብ 97 ዘጋጠመ ኩነታት ነይሩ። ድሕሪ ናይ ሕቶ ዝሓተቱ ፖለቲካውያን ናብ ቤት ማእሰርቲ ተደርብዮም ብዘይሕጋዊ ኣገባብ ማለት እዩ። ዋላ ሓንቲ ካብቲ ዘለና ታሪካዊ ጭብጥታት ካልእ ሕቶ ኣይሓተቱን፣ ፖለቲካዊ ሕቶ እዮም ሓቲቶም። ደገፍቲ ህግደፍ ሃገር ከዲዖም እዮም ዝብሉ ጭብጢ ግን ከምፅኡ ይክእሉን እዮም ማለት እዩ። እቲ ዘሎ ጭብጥታት ግን ኤርትራ ብቅዋም ትመሓደር ኢሎም፣ ብከምዚ ዓይነት ፋሉልነት ክንከይድ ኣይንኽእል ኢና፣ ናይ ህዝቢ ሓላፍነት ተሰኪምና ኢሎም ዋጋ ከዓ ከፊሎም ማለት እዩ። ሕጂ ከዓ ልክዕ ከምኡ ድሕሪ 20 ዓመት ኣብ ከምኡ ዓይነት ሳይክል ኣብ ኢትዮጵያ ኣቲና ማለት እዩ። ሕጂ ኸ ናበይና? ሕጂ ኸ ሰብ ድዮም ክእሰሩ ብዘይሕጋዊ ገባብ ወይስ ሕጂ ኸስ ናብታ ንሶም ዝበልዋ ወሳኒት መድረኽ ኤርትራ ብሕጊ ክትመሓደር፣ ሕጋዊ መንግስቲ ኣብ ኤርትራ ክትከል፣ ህዝቢ ከዓ ኣብቲ ፖለቲካዊ ጉዳይ ናቱ ብነፃ ክሳተፍ፣ ባዕሉ ሃገሩ ክመርሕን ከመሓድርን ክፍቀደሉ እዩ። እዚኣ እታ ወሳኒት ክሪቲካል ፖይንት ኮይና ዘላ ሕጂ። ኣብዚ ግዜ እዚ ከዓ ብከምኡ ምክንያት ኢና ነቲ ናይ ቅዋም ካምፔን ሞር ክንደፍኣሉ ንፍትን ዘለና። ንስኹም ከዓ ንዑ ሸፈነ ክትህቡና ምኽኣልኩም በዚ ኣጋጣሚ ከመስግነካ ደሊ። መሊስኩም ክትሕግዙና ኣለዎ ከመሓላልፍ ደሊ። ፅቡቅ። ሕጂ እንታይ ኢኹም ማለት እቲ ሓፈሻዊ ኩነታትን ጥቕሚ ናይቲ ቅዋምን ወይ ከዓኒ እሱ ስለ ዝተላዕለ ከም ሕቶ ዝመፀ ሽግርን ክትነግረኒ ፀኒሕካ ጥቕልል ኣቢልካ። ሕጂ ኸ እንታይ ኢኹም ትብሉ ዘለኹም? እንታይ ኢኹም ትደልዩ ዘለኹም? እቲ ንሕና ክንብሎ ደሊና ዘለና ሽሻይ፣ ሕጂ ኸ ናበይ ኢና ንብል? ልክዕ ኣብ 2000 ዓመተ ምህረት ድሕሪ እቲ ኲናት ምውድኡ፣ እቲ ህዝቢ ካብ ብዙሕ ስነ ልቦናዊ ማህሰይቲ፣ እቲ ህዝቢ ኤርትራ ብዙሕ እዩ ተጓሳቒሉ ኣብቲ ግዜ እቲ ኣብ ደገ ዝነበረ ብፍላይ፣ ኣብቲ ግዜ እቲ ሚኒስትሪ ጉዳያት ወፃኢ እዩ ነይሩ፣ እቲ ዝተጋገየ ሃይለ ወልደትንሳኤ ድሩዕ ኣብ ፍራንክፈርት ኣብ 2000 ዓመተ ምህረት ዘካየዶ ህዝባዊ ሰሚናር ነይሩ። ሓንቲ ካብቲ ውስንቲ ኣብ ፖለቲካዊ መድረኻት ናህና ዝሃባ ዓበይቲ ስፒችስ ወይ ከዓ መደረ ንሳ እያ ነይራ ኢለ ዝኣምን ኣነ። ዓለም ንዓና ብቅዋም ዘይትመሓደር ሃገር ዘይብላ ኢላ ትንዕቀና እያ። ዲሞክራሲ ዘይብሎም ሕብረተሰብ ኢላ ትንዕቀና እያ። ዋላ ካባና ዝንእሳ ሃገራት ይወራዘየልና እየን። ስለዚ ሕሳብና ንግበር። እዚ ክንገብር ከለና ግን ንዕአን ክነሕጉስ ኢልና ዘይኮነስ ንዓና ክሕሸና ኢሉ ብጣዕሚ ለባም ዝኾነ ለበዋ ኣሕሊፉ ማለት እዩ። ስለዚ ሕሳብና ንግበር። ናብቲ ተጀሚሩ ዝነበረ ብሰንኪ ኩነታት ናይ 98 ዝተወልዐ ኩናት ተቋሪፁ ዝነበረ ፕሮጀክት ናይ 97 ቅዋም ኤርትራ ንዕኡ ክነተግብሮ ኣለና ኢሉ መልእኽቲ መሓላሊፉ ማለት እዩ። ኤርትራ ናብ ዲሞክራሲያዊ ስርዓት ክትሰጋገር ኣለዋ። ግዝኣተ ሕጊ ዝመርሓ ሃገር፣ ግዝኣተ ሕጊ ዝሰፍነላ ሃገር ክትከውን ኣለዋ። ንህዝቢ ዝውክል መንግስቲ ክትከል ኣለዎ። ብስርዓተ ሕጊ፣ ብግዝኣተ ሕጊ ዝምእዘዝ መንግስቲ ክትከል ኣለዎ ኢሉ ክሊርሊ ተዛሪቡ ማለት እዩ። በቲ ፖለቲካዊ ቋንቋ ንፁር መልእኽቲ ሕሊፉ፣ ብዙሕ ምስጢር ዝነበሮ ዘረባ ኣይኮነን። ሕጂ እቲ ብከምኡ ዘይምሕላፍ፣ እቲ ኣብ ልዕሌና ዘውረዶ ሓደጋ ኣቀዲመ ክጠቅሰልካ ፀኒሐ ማለት እዩ። ምክንያቱ ብዙሕ መፅናዕትታት ተኻይዱ እዩ ኣብ ብዙሓት ሃገራት። ክኢላታት ብዙሕ ብዛዕባ እዚ ዓውዲ ሃገራት ስለምንታይ ድኻታት ኮና፣ ሓንቲ ላ Why Nations Fail ትብል ተፃሓፈት ፍልጥቲ መፅሓፍ ናይ ኢኮኖሚስት ሮበርትሰን ድዩ ገለ ሽሙ ይዘከርኩዎን ኣለኹ፣ ግን ክልተ ሰለስተ ሰብ እዮም ፅሒፎማ ዘይተጋገ። ሓንቲ ካብተን ዝበላ ኣርጊመንት እንታይ እያ? ኣብ ብዙሓት ሃገራት ሲ እቲ ታሪኻዊ ፍጻመታት እዩ ርእይዎ ማለት እዩ። ዳርጋ ኣብ ገሊኡ ሃገራት ሲ ን300-400 ዓመት ንኣብነት ናይ በዓል ሜክሲኮ ታሪክ ገለ ከይዱ ርእይዎ። ሕጂ እቲ ኩሉ ዳታ ኣኪቡ ምስ ረኣዮ እቲ መፅናዕቲ እንታይ እዩ እቲ ፀገም ነይሩ ሃገራት ዘይምዕብላ ኢልካ እቲ ባህልን ፖለቲካል ኢንፍራስትራክቸር ወይ ፖለቲካዊ ትሕተ ቅርፅን እቶም ቀዳሞት ባእታ ንሃገራት ከይምዕብላ ዝሕዙ። ባህሊ እንታይ እዩ? ሃገራት እንድሕር እቲ ባህሊ ናቶም ንስራሕ ዘይዕድም ኮይኑ ደይፅቡቅ ባህሊ እንድሕር ኮይኑ ይዕንቅፎ እቲ ካልቸር ማለት እዩ። ልዕሊ ኩሉ ግን እቲ ፖለቲካል ኢንፍራስትራክቸር ሓደ ሃገር እንድሕር ጥጡሕ ፖለቲካዊ ትሕተ ቅርፂ ዘይብላ ዜጋታት ብሕጊ መሰረት ክነግዱ፣ ከውፍሩ፣ ክሓርሱ ኣይክእሉን እዮም። ምክንያቱ ሕጊ የለን ፕሮቴክት ዝገብሮም። ንኣብነት ኣብ ኣሜሪካ ሲ እቲ ዝዓበየ ዝፈርየሉ ኣብ ኣሜሪካ ኣብዚ ግዜ እዚ ወርቂ ወይ ዕደና ኣይኮነን፣ ሓሳብ እያ ጀነሬት ትገብር። ኣብ ኣሜሪካ ብዙሓት ሓሰብቲ ኣለዉ። ንኣብነት ሲሊኮን ቫሊ ዝበሃል ናይ IT ወይ ናይ ቴክኖሎጂ ማእከል ምንጪ ሓሳባት ኣለዎ። ኣብ ሲሊኮን ቫሊ እንታይ ይፈሪ? እዚ ኩሉ ንሕና ንጥቀመሉ በዓል ፌስቡክ ይኹን ናይ ኢንጂነሪንግ፣ ናይ ኣርቲፊሻል ኢንቴሊጀንስ፣ ናይ በዓል ኣይፎን ፕሮዳክሽን ኣብኡ እዩ ዝፈሪ። ኣብኡ ይኮና ንስራሓ፣ እቲ ሓሳብ ኣብኡ እዩ ዲዛይን ዝኸውን፣ ኣብኡ እዩ ድመሃዝ። ግን ኣብ በዓል ቻይና ከዓ ይስራሓ ማለት እዩ። ኩሉ እቲ ነገር ተወዲኡ ንቻይና፣ ቻይና ከዓ ብማሽነሪታት ብሕሱር ጉልበት ዓቕሚ ሰብ ስራሕ ወይ ኣብ ካልኦት ሃገራት ማለት እዩ። ሕጂ ኣብ ኣሜሪካ ነዚ ኩሉ ሓሳባት ዘመንጭው እቶም ንፉዓት ኢንጂነራት መሃዝቲ ንዕኦም ዝከላኸል እንታይ ኣሎ መሲልካ? ቅዋም ኣሜሪካ ኣሎ። ሓደ ሰብ ንድሕር ሓሳባቱ ኣፍርዩ ዓቢ ነገር እዩ። ማስ ኣይፎን ክተፍሪ ከለኻስ ካብቲ ዝዓበየ ናይ ማልቲ ቢልዮንስ ካምፓኒ ፌስቡክ ክንብል እንተኮይናስ ማልቲ ቢልዮንስ ኣሰት ዘለዎ ካምፓኒ ማለት እዩ። ነዚኦም ግን እቲ ኮንስቲቱሽን ኣሜሪካ ብጣዕሚ እዩ ፕሮቴክት ዝገብሮም። ከም ድሌቶም ንክዕንብቡ ኣፍረይቲ ንክኾኑ ባይታ የጣጥሓሎም ማለት እዩ። ንሶም ዝጠፋፋእ ገንዘብ የብሎምን። ንሶም ዝሕነቁሉ መንገዲ ንከይፍጠር እቲ ቅዋም መንገዲ ይፀርግ ማለት እዩ። እሶም ብዝሃፍተሙ ብዝለዓለ መንገዲ ከዓ ኣብኡ ዝሰርሑ ሰባት ኣለዉ። ኣብ ትሕቲኦም ኮይኖም ነቲ ብሞያ ይኹን ብፍልጠት ይኹን ብዝተፈላለየ ዓውዲ ናይ ዓሰርተታት ሽሓት ሰራሕተኛታት ኣለዉ ድራር ዕለቶም ሒዞም ዝኣትዉ ማለት እዩ። ሕጂ እንታይ እዩ እዚ ግን ካብቲ መፅሓፍ መሰረት እየ ዝዛረብ ዘለኹ። እዚ ግን እንታይ እቲ ኮንስቲቱሽን እዩ ነዚ ከምኡ ዝገብሮ ማለት እዩ። እቲ ቅዋም እዩ ነዞም ሰባት እዚኦም ከምኡ ንክኾኑ ባይታ ዝፈጥረሎም። ብርግፅ ናቶም መንፈዓት ኣሎ። ናትካ መንፈዓት ግን እንድሕር ሕጋዊ መሰል ዘይብልካ ኣብታ ሃገር ገለ ነገር ጌርካ እንድሕር ናብ ማሕቡስ ትኸይድ ኮንካ ወይ መንግስቲ ኖ እዚ ከውን እንድሕር ብለካ ኮይኑ ብኢደ ዋኒኑ ሓደ ናይ ሓደ መንግስታዊ ትካል ሓላፊ ቅዋም ስለዘየለ ሕጊ ስለዘየለ ከምዚ ትገብር ንኻ ኺድ ገዛኻ ኢሉ እንድሕር ዝፍልሰካ ኮይኑ ነቲ ናትካ ባህጊ ጥሙሕ ናይ ምግባር ናይ ምስራሕ እዩ ዝቐትሎ ማለት እዩ። እንድሕር ተቐቲሉ እዚ ከዓ ወይ ክትወፅእ ኢኻ ካብታ ዓዲ ወይ ካብኡ ከለካ ቀይምካ ክትተርፍ ኢኻ። ስለዚ ንምንታይ ብዙሓት ኤርትራውያን ወፂኦም? ኤርትራ ሲ ካብ ኣፍሪቃስ ካብተን ዝበዝሐ ብሬሾ ክረአ ከሎ ዝበዝሐ ናይ ላዕለዋይ ደረጃ ትምህርቲ ካብ PhD ገለ ደረጃ ዘለዎ ሃገራት እያ ትፍለጥ ኣብ ኣፍሪቃ ማለት እዩ። እዞም ኩሎም PhD ዘለዎም ግን ኣብ ኤርትራ ውሽጢ ይኮኑ ዘለዉ። ወይ እዞም ኩሎም ናይ ኤርትራ ኢንቨስተራት ሃፍታማት ዝነበሩ ከም በዓል እንዳ ዓንሰባ ብማይ ዝቁፀሩ ሰራሕተኛታት ዝነበርዎም ስድራ ቤታት ዝኣልዩ ሰራሕተኛታት ዝነበርዎም ኣብ ኤርትራ ይኮኑን ኣብ ሰዓት እዚ ዘለዉ። ኣብ ጁባ ተደርብዮም ኣለዉ፣ ኣብ ኣንጎላ ተደርብዮም ኣለዉ፣ ኣብ ካልእ ዝተፈላለያ ሃገራት ቀርኒ ኣፍሪቃ ፋሕ ኢሎም ኣለዉ ማለት እዩ። እዚ ደምፀኦ ዘሎ ጠንቂ ከዓ እንታይ እዩ? እቲ ብኤርትራ ዘሎ ፖለቲካዊ ትሕተ ቅርፂ ነዞም ዜጋታት እዚኦም ማሕንቆ ኮይንዎም ስለ ዘሎ ኣብ መጀመርታ ንስርሖም ማሕንቆ ኮይኑ ኣብ መወዳእታ ግን ድከኣሎም ምስ ፈተኑ ከዓ ንሂወቶም ኣብ ሓደጋ ዘእቱ ኮይኑ ረኪቦሞ። ንብረቶም ጠቕሊሎም ከዓ ነቲ ሃገር ገዲፎም ኣውፅኦም። እቲ ዘሕዝነካ ገንዘብ ምግባሮም ዘይምግባሮም ኣይኮነን። እቲ ዘሕዝነካ እቲ ዝፈጥርዎ ዘለዉ ካፒታል ነታ ንኣብነት ህንፃታት እንድሕር ዝሃንፁ ሆቴላት እንድሕር ዝሃንፁ ኣለዉ ኮይኖምስ ኣብታ ሃገር እዩ ዝጠቅም፣ ነቲ ዘሎ ሕብረተሰብ እዩ ዘገልግሎ። ዋላ ኣሰት ናቶም ጠቕሊሎም ተወፁስ እቲ ዲዛይን ዝገብሮ ዘሎ ሲስተም ደማዕብልዎ ዘለዉ እቲ ሲስተም ግን ኣብኡ እዩ ዝተርፍ ማለት እዩ። ሒዞሞ ኣይከዱን እዮም። ሕጂ እሱ ኣብ ኤርትራ ኢንቨስት እንተዝኾን እዚ ኩሉ ፍልጠት እዚ ኩሉ ፃዓት እሞ ከዓ ኤርትራ ንእሽተይ ሃገር እሞ ከዓ ብዙሕ ሪሶርስ ዘለዋ ብዙሕ ኤክስፕሎይት ክንግበሮ ዝግባኣና ፀጋታት ከለና ብሰንኪ እዚ ቅዋም ዘይምህላው ዜጋታት ከም ድልዮም ክንቀሳቀሱ ዘይክእሉ ከም ድሌቶም ክኾኑ ስለዘይክእሉ ኣብ ከምዚ ዓይነት ሓሸውየ ንርከብ። ስለዚ ሲ እሱ ጥራይ ዘይኮነ ከዓ እቲ መሰረታዊ ፍትሒ ናይ ደቂ ሰባት ኣብ ኤርትራ ብርኡይ ተጋሂሱ ኣሎ፣ መሰል ዜጋታት ተጋሂሱ ኣሎ። ህዝቢ ዘይውንኖ ፖለቲካዊ ስልጣን ኣብ ኤርትራ ኣሎ። ብዘይ ፍቓድ ናይ ህዝቢ ከዓ ኣብ ኤርትራ መንግስቲ ክሳዕ ከይሓበረ ንኩናት ዝኣትወሉ ደረጃ በፂሑ ኣሎ። ኣብዚ ንኣብነት ኣብዚ ናይ ትግራይ ኩነታት ሲ ህዝቢ ኤርትራ ብወግዒ ኣብቲ ኩናት ከም ዝኣተወ ሰራዊት ኤርትራ ኣይተሓበረን። ዋላ ሓንቲ ህዝቢ ኤርትራስ ከም ሓደ ወዲ 5 ዓመት ቆልዓ እዩ ተሓሲቡ ማለት እዩ። ደቁ ኣበይ ኣለዉ፣ እንታይ ይግበር ኣሎ፣ ኣብ ዶባት እንታይ ይግበር ኣሎስ ኣይፈልጥን እዩ ማለት እዩ። ኣብ ሰንዓፈ ዘላ ኣደ ብድምፂ ቦምባታት ኮፍ ኢላ እንዳሓደረት እታ ብካልእ ቦታ ናይ ኤርትራ ዘላ ከዓ ትፈልጦ ነገር የለን እንታይ ይፍፀም ኣሎ ማለት እዩ። ሕጂ ማዕረ ክንዲ ዘሕዝን ታሪካዊ ኩነታት እዩ ዝኸይድ ዘሎ። ስለዚ ንሕና ናብኡ ንመለስ ኢና ዘለና። ኤርትራ ብቅዋም ክትመሓደር ኣለዋ፣ ቅዋማዊ መንግስቲ ክትከል ክኽእል ኣለዎ። እዚ ክየፀንሐ ዓንዳሪ ኣካይዳታት ከዓ ጠጠው ክብል ኣለዎ። ንዓና ከዓ ዝእክበልና ዕዳታት ከዓ ኣሎ። ምስ ጎረባብትና ንኣብነት ሕጂ ምስ ኢትዮጵያ ዝተፈጥረ ግርጭት ብፍላይ ኣብ መንጎ ተጋሩ ምስ ኤርትራውያን ንምንታይ ቴንሽን ተፈጢሩ ኣሎ ኩላህና ንሪኦ ነገር እዩ። ኣድላይነት ነይርዎ ድዩ ኣይነበረን ብዙሕ ክትዕ ክነምፅእ ንኽእል ኢና፣ ግን ብዘይ ፍቓድ ህዝቢ ኤርትራ ዝተገበረ ክሳዕ ዝኾነ ከዓ ኣነ ኣድላይ ኢለ ኣይኣምነሉን እየ ማለት እዩ። ዋላ ኣድላይ ነይሩ ተዝኾን ከዓ ህዝቢ ኤርትራ ባዕሉ ርእዩ መዚኑ ገምጊሙ ብዝምልከቶ ኣካል ብዝምልከቶ ባይቶ ብዝምልከቶ ሕጊ ወሲኑ እዩ ክኣቲ ነይርዎ እምበር ብኢደ ዋኒን ናይ ውልቀ ሰባት ከም ዝኸውን ግን ቁኑዕ ኣይኮነን። ስለዚ ንሕና ናብቲ ናይ 2000 ዓመተ ምህረት ዝነበረ ሕቶ ጉዳይና ንግበር ሕሳብና ንግበር ዝብል ናብኡ ንመለስ ኢና ንብል ዘለና። እዛ ነጥቢ እዚኣ ብዙሕ ግዜ ትለዓል እያ። ብዙሓት ነቐፍቲ ዘይቅበልዋ ኣለዉ፣ ዝቕበልዋ ከዓ ኣለዉ። ሕጂ ቅድሚ እቲ ኣብ ውሽጢ ኤርትራ ዘሎ ህዝብን እቲ ስርዓቱን ባዕሉን ክቕበሎ ወይ ከዓ ከተግብሮ ምሕታት ኣብ ደገ ኸ ማለት ናይ ብዙሓት ሰባት ርድየት ወይ ድሌት ኣለዎ ድዩ? እሱ ንክህሉ ከ እንታይ ትገብሩ ኣለኹም ንስኹም? ምክንያቱ ኣብ መንግስቲ ኣብ ስደት ክህሉ ኣለዎ ተባሂሉ ብፅሑፍ ብሓሳብ ቀሪቡ ይዝተየሉ ነይሩ፣ ግን ኣብ ተግባር ኣይተራእየን። ሕጂ ድማ ቅዋም ንብል ኣለና ወይ ትብሉ ኣለኹም እሞ ስለምንታይ መስለካ ብዙሕ ሰብ ዘይድግፎ? ብዙሕ ሰብ ነቲ ሓሳብ ደጊፍዎ ዘይትርኢ ስለምንታይ መስለካ? ወይ እስኻ ኣብቲ ስራሕ ስለ ዘለኻ ካብ ግዜ ናብ ግዜ ደገፍ ትርኢ እንተለኻ ኸ ክትነግረኒ። እዋ ነቲ ኤርትራዊ እኮ ዳርጋ ከምቲ ሓደ ግዜ መስፍን ሓጎስ ዝበለስ ኩሉ ህዝቢ ኤርትራ ተቃዋሚ ኢልዎ ነይሩ። ሓቂ እዩ። ዋላ ኣነ ክሪኦ ከለኹ ሓቂ እዩ። ኩሉ ኤርትራዊ ተቃዋሚ፣ ኩሉ ኤርትራዊ ከዓ ለውጢ ይደሊ። ግን እቲ ጠንቂ እንታይ መሲልካ? ሓደ ካብ ትረኽቦ ደኺሙ ምሻሎ ከምዚ ፌድ ኣፕ ኮይኑ ምሻሎ በቃ ትልሕልሕ ተስፋ ትቆርፅ ገለ እዚ ኣድማዕነት የብሉን ናብ ዝመለ ምንታይ በፃ ከምኡ ዓይነት ናይ ምስልቻው ናይ ምድካም ምልክት ገለ ይረኣየካ ማለት እዩ። ኩሉ ነገር ካብ ዘረባ ዝሓልፍ ኣይኮነን ገለ ዝብል። ሕጂ ኣነ እቲ ናተይ ከም በረኸት ኦብጀክቲቭ እንታይ እዩ? እቲ ኣዌርነስ ዝበሃል እዩ። ሓደ እቲ ናይ ሕግን ሕጋውነትን ንሕጂ ንሎሚ ንለውጢ ጥራይ ኣይኮነን። ህዝቢ ኤርትራ ነቲ ናይ ቅዋምን ቅዋማውነትን፣ ቅዋማውነት ማለት ባህሊ ናይ ቅዋም ምህላው ማለት እዩ። ሓደ ወረቐት እኮ ንስኻ ኣብቲ ትነብሮ ዘለኻ ሃገረ ስዊድን ቅዋም ኣሎ እዩ። ነዚ ቅዋም ማሕበራዊ ውዕል እዚ እቶም ዜጋታት እንድሕር ኣሚኖም ዘይተሰማሚዖምሉ፣ ድሕር ዘየኽቢሮሞ ዘይተማሂዞሞ እኮ ካብ ወረቐት ምዃን ሓሊፉ ትርጉም ዝህቦ የለን ማለት እዩ። ግን እንታይ እዩ ብኣፍልጦ ኮንሽስሊ ነቲ ውዕል ትሰማማዓሉ ኩላትካ ተኽብሮ ከዓ ማለት እዩ። ኣኽቢርካ ከዓ ምስ ግዜ ከዓ ሓደ ሞራል ይኸውን ወይ ሓደ ባህሊ ይኸውን ማለት እዩ። ብኡ ተማእዚዝካ ናይ ምኻድ። ሕጂ ነቲ ናይ ቅዋማውነት ባህሊ ወይ ብሕጊ ተማእዚዝካ ናይ ምኻድ ስነ ምግባር ህዝቢ ኤርትራ ብርግፅ ናይ ሕጊ ፍልጦ ኣለዎ ወይ ብሕጊ ስርዓተ ሕጊ ታሪኻዊ ኣገባባት ዝፍፅመሉ ነይሩ ወይ ግን እቲ ሓድሽ ወለዶ ከዓ ነቲ ናይ ቅዋምን ቅዋማውነትን ዝብል ባህሊስ ክኣትዎን ክላመዶን ክኽእል ኣለዎ። ሕጂ ከም ኦብጀክቲቭ ኣብ ኤርትራ እቲ ቅዋም ኢምፕሊመንት ምግባር ጥራይ ኣይኮነስ እቲ ቅዋማዊ ባህሊ ንምህላው ከዓ ንዕኡ እውን ይጠቅም እዩ ዝብል እምነት ስለ ዘለኒ ኣነ ሕጂ ከም ውልቀይ ዝያዳ ኣብኡ ዝተጊሀ ዝገብር ማለት እዩ። ስለዚ እቲ ዝበልካዮ ሰብ ኣይኣምነሉን ኣይኮነን። ብዙሓት ነዚ ቅዋም ዝድግፉ መንእሰያትን ክኢላታትን ኣብ ዝተፈላለየ ዕድመን ቀጸላታት ናይ ሕብረተሰብና ዝርከቡ ነይሮም እዮም፣ ተሳቲፎም እዮም ኣብ ዝሓለፈ ዝገበርናዮም መደባት። እቲ ጸገም ግን እንታይ እዩ? ምስልቻው ዝመጽእ ኮይኑ እቲ ተስፋ ምቑራጽ ምልክታት ስለ ዝረአ እዩ ማለት እዩ። ዝኾነ ይኹን ፖለቲካዊ ሃዋህው ንለውጢ ዝመስል ኣንፈት ከዓ ስለ ዘይረአ ብኤርትራ ማለት እዩ። ብዓብዪ ከዓ ተፈፂሙ ነይሩ። እዚ ዘሎ መድረኽ እንታይ ክሕግዘኩም ተስፋ ትገብር? ምክንያቱ እቲ ኣብ ናይ ኩናት ሃዋህው ክነብር ከሎ እቲ ኤርያ ሕጂ ተዛማዲ ሰላም መፂኡ ስለ ዘሎን ሓጋዚ እዩ ኢልካ ዶ ትኣምን? ሓጋዚ እንተኮይኑ ኸ እንታይ ሓይሊ ኢኹም ክትውስኹ ንስኹም ነቲ ሓሳባት ኣብ ህዝቢ ክሰርፅን ህዝብኻ ክስዕቦን? ፅብቕቲ ሕቶ እያ። ኣነ እንታይ እየ ድብል፣ እዚኣ ልክዕ ነታ ናይ ዝሓለፈት ፍፃመ ሳይክል እየ እንድኾና ዘላ። ከምዚ ትድገም ምሻሎ ኣብዚኣ ፀኒሕካ ትድገም ጅሮ ከምኡ እያ ትኾን ዘላ። ኣብ 2000 ዓመተ ምህረት ከምኡ ዓይነት ፍፃመ ኣጋጢሙ፣ ሕጂ ከዓ ተመሊስና ኩናት ኣቲኻ፣ ሕጂ ከዓ ወያነ ዝተባህለ 20 ዓመት ተኸይዱ፣ ሕጂ ከ እንታይ እዩ ክመፅእ? እንታይ ዓይነት ፅንፅዋይ እዩ ክመፅእ? ህዝቢ ኤርትራ ሲ ሕጂ ከ ናበይ ኢኻ? እንታይ ይመፅእ ኢኻ? ሕጂ እዚ ተፈጢሩ ዘሎ ኩነታት ብልክዕ ነቲ ቅድሚ 20 ዓመት ዝነበረ ፖለቲካዊ ምንድልሃፅ ንዕኡ እቲ ህዝቢ ክሪኦን ክሓስቦን ክግምግሞን ከም ሓደ ናይ መገምገሚ መድረክ ተጠቂሙ ሕጂ ብዕቱብነት ነፍሲ ወከፍ ኤርትራዊ ዜጋ ሕቶ ክሓትት እያ እታ ከም ዝዓበየት ነጥበ መቐይሮ ኮይና ትረኣየኒ ንዓይ ማለት እዩ። ኩሉ ኤርትራዊ ነዚ ሕቶ እዚ ተዘይሓቲቱ ከዓ ኣብ መወዳእታ ተመናኒህካ ምጥፋእ ዘይተርፍ ዕጫ ምዃኑ ንኩሉ ሰብ ክግንዘቦን ክርድኦን ፅቡቅ ኮይኑ ይስምዓኒ። ምክንያቱ ንሕና ውሑዳት ህዝቢ ኢና፣ ንእሽተይ ሃገር ንእሽተይ ዓቕሚ ሰብ ዘለና ሕብረተሰብ ኢና። ብከምዚ ዘሎ ናይ ሕጂ ረኣዮ ንኣብነት 1 ሚልዮን ኤርትራዊ ዜጋ እንድሕር ተሰዲዱ ኣሎ፣ እዚ 1 ሚልዮን ከዓ ዳርጋ ን60 ሚእታዊት ናይ ህዝቢ ኤርትራ ስድራ ቤት እንድሕር ዝሽፍን ኮይኑ፣ ነቲ ኣብ ውሽጢ ዓዲ ዘሎ ተረፍ ስድራ ቤቱ ንኸውፅእ እንድሕር ዝሓስብ ኮይኑ፣ like within 20 ዓመት እንታይ ዓይነት ሓደጋ መፅእ ኣሎ ክትሪኦ ኣለካ ማለት እዩ። እንድሕር ብከምኡ ዘሎ እቲ ኩነታት ቀፂሉ፣ ሕጂ እቲ መንግስቲ እቲ ዘሎ ስርዓት ማለት እዩ፣ እቶም ኣብኡ ዘሎ እቲ መንግስቲ ምናልባት ኣነ ተስፋ ዘይገብረሎም ውልቀ ሰባት ኣለዉ። ኣተሓሳስቦም ዳግመ ግምት ክገብሩ ዝኽእሉ፣ ሕጂ ይኣኽለና ዝብሉ ሰባት ክህሉ ክትንስኡ ግን ኣነ በዚ ኣጋጣሚ መልእኽተይ የመሓላልፍ ማለት እዩ። ስለዚ እታ መድረክ ሲ ሕቶ፣ ብቑዕ ሕቶ ንክንሓትት፣ እቲ ሕቶ ከዓ ነፍሲ ወከፍና ማለት እዩ፣ ነቲ ዘሎ ኩነታት ከዓ ጠጠው ክነብሎ ዝድርኸና መድረክ እዩ ኢለ ዝሓስብ ማለት እዩ። ፅቡቅ። ኣብኣ ከለካ ሒዝካያ ከለካ ናይ መጨረሻ ለበዋ ክትከውን ዝደልያ፣ ህዝቢ ኤርትራ ስለ ዝሰምዖ ራድዮ ኤረና ቀፃሊ፣ እቲ ቅዋም እንድሕር ተተግቢሩ እውን ኣብ ደገ ዘሎ ጥራሕ ዘይኮነስ ኣብ ውሽጢ ዘሎ እውን እቲ ቀንድን ኣገዳስን ንዕኡ እዩ ኢልና እውን ስለ ንኣምን፣ እንታይ ክትብሎ ትደሊ? እዚ ኩሉ ሓሊፉ ኣብ ናይ ሰላም ሃዋህው ኣሎ ሕጂ፣ ተዛማዲ እውን ኣሎ። እቲ ሰላም ኣብ ኤርትራ እውን ብዝተፈላለዩ መንገድታት ንሰምዖ ኢና። ሕጂ እንታይ ክገብር ኣለዎ ኢልካ ሓሳብ ወይ ለበዋ ተሕልፍ? ፅቡቅ እዩ። ኣብ ኤርትራ ዘሎ መንእሰይ ይኹን ዓብዪ፣ ኣብ ኩሉ ኣብ ሰራዊት ብፍላይ ዘለዉ፣ እንታይ ክብል ዝደሊ፣ ንሕና ኣብ ቀፃሊ ዘየቋርፅ ናይ ኩነተ ኩናት፣ ናይ ሰላማዊ ኩናት፣ ኣብ ነፍሲ ወከፍ 10 20 ዓመት ከዓ ናብ ኩናት ንኣቱ ኣለና። ዋላ እቲ ኩሉ ዝሓለፈ ታሪካዊ ኣመፃፅኣና ተሪእና ካብ ሕብረተሰብ ካብ መግዛእቲ ናብ መግዛእቲ፣ ካብ ኩናት ናብ ኩናት ኢና። እዚ ዝፈጥሮ ናይ ገዛእ ርእሱ ስነ ልቦና ከዓ ስለ ዘሎ መግትኢ እንተዘይጌርናሉ ናብ ዲሞክራሲያዊ ሕብረተሰብ፣ ናብ ሰላም ክነብር ዝኽእል ሕብረተሰብ፣ ሓሪፉ ህይወቱ ኖርማል ላይፍ ክነብር ዝኽእል ሕብረተሰብ እንተዘይተሰጋጊርና ፍፁም ከብርሰና ዝኽእል እዩ ማለት እዩ እቲ ኩነታት። ምክንያቱ እቲ ከባቢና ኩሉ ግዜ ብሓደጋ ዝተመልአ እዩ። ግን ንሓደጋ ነብስኻ ኣይትከላኸል ዝብል እምነት የብለይን። ክትከላኸል ከለኻ ግን ኩሉ ዜጋ ተረዲእዎ ሃገሩ ንዓዱ ምዃኑ ኣሚኑ ብእምነት ዓጊቡ ኣብቲ ነፃ ዝኾነሉ ኩነታት ካብ ዓዱ ብነፃነት ክኣቱ ክወፅእ ክንቀሳቐስ ክሓርስ ክመሃር ክምርዖ ክዘምድ ክፍቀደሉ ክኽእል ብቑዕ ፖለቲካዊ ትካል ኣብ ኤርትራ ክመፅእ ኣለዎ። መንግስቲ ኣብ ኤርትራ ንህዝቢ ዝውክል መንግስቲ ክትከል ክኽእል ኣለዎ። ነዚ ናይ መንግስቲ ፖለቲካዊ ስልጣን ዝቆፃፀር ከዓ ህዝቢ ዝውንኖ ሕገ መንግስቲ ወይ ቅዋም ክህሉ ክኽእል ኣለዎ። ኩሉ ኤርትራዊ ከዓ ነዚ ሕቶ እዚ ደጊሙ ክሓቶ ታሪኻዊ መድረክ ሕጂ እውን ይሓትት ኣሎ። ምክንያቱ ዝተሓለፈ ኩናት ከመይ 10,000 ኤርትራውያን ሞይቶም ተሰዊኦም ኣለዉ። እዚ ኩናት ክንሰምዖ ኢና ማለት እዩ፣ ግዜ ክምልሶ እዩ። ስለዚ እዚ ጥራይ ክብል ዝኽእል ካብ ቀፃሊ ዘየቋርፅ ናይ ኩናት ኣይ ኩናት ሰላም ኣይ ሰላም ኣይ ኩናት ኩነታት ክንወፅእ ክንክእል ኣለና። ሓድሽ መንገዲ ሓድሽ መፍትሒ ክነናድየሉ ክንክእል ኣለና ዝብል እምነት ኣለና። ንስለ ግዜኻ ንስለ መብርሂኻ ንስለ እቲ ዝሃብካኒ መረዳእታ ኣዝየ የመስግነካ መንእሰይ በረኸት ካብ ኖርወይ። ካልእ ግዜ ብተመሳሳሊ ዛዕባ፣ ምክንያቱ እታ ናይ ቅዋም ፀቂጥካ ስለ ዘለኻ ኣብኣ ደጊምና ክንዛረብ ተስፋ ገብር፣ ህዝቢ እውን ክስዕቦ ተስፋ ገብር። ንስለ ግዜኻ ኣዝየ የመስግነካ። የመስግነካ ኣነ እውን ሽሻ ሓወይ፣ ክብረት ይሃበለይ። የቐንየለይ።